ዝኸበርኩም ተኸታተልትና፣ ሰዓት ዝበልናዮም ሓበሬታታት ሒዝናልኩም መፂና ኣለና። ፈለማ ግን ቻናልና ሼር፣ ላይክ፣ ሰብስክራይብ ብምግባር ክትከታተሉናን ሓሳባትኩም ክተካፍሉናን ብትሕትና ንላቦ። እዞም ኣብ ሓራ መሬት ዘለዉ ተጋደልቲ ትግራይ ወይ ድማ ሓይልታት ሰላም ናብ ምዕራብ ትግራይ ብምእታው ሕሞራ ክርከቡን ከፅርዩን ብመንግስቲ ፌደራል ሓላፍነት ከም ዝተዋህቦም ተሰሚዑ። ሰራዊት ኤርትራ ምድላዋቱ ኣጠናኺሩ ከም ዝቐጸለ ተገሊጹ። ብልጽግና ክልል ዓፋር ከቢድ ተቓውሞ ከም ዝበጽሖ ተሰሚዑ። ዝብሉን ካልኦትን ኣለውና። ሕዚ ድማ ናብ ዝርዝሮም። ምድላው ሰራዊት ኤርትራ ኣብ ዶባት ትግራይ ተጠናኺሩ ከም ዝቐጸለ ተሰሚዑ። ብወገን ዞባ ማእኸል ትግራይ ኣብ እትርከብ ጾሮና ልዑል ወተሃደራዊ ምውፋር ይካየድ ከም ዘሎ ዝወፁ ዘሎ ሓበሬታታት የመላኽቱ። እቲ ኣብቲ ከባቢ ዝግበር ዘሎ ምድላው ሰራዊት ኤርትራ ድማ ኣብ ውሽጢ ሰሙን ክልተ ግዜ ዝተኻየደ ምዃኑ ዝረኸብናዮም ሓበሬታታት የመላኽቱ። ሕዚ ድማ ኣብ ከባቢ ጸሊም ቃላይ ዝበሃል ከባቢ ጾሮና ሰራዊት ሻዕብያ ተወሳኺ ምውፋር ሜካናይዝድ ኣሃዱታት የካይድ ከም ዘሎ እቲ ካብቲ ከባቢ ዝረኸብናዮ ሓበሬታ የመላኽት። ሰራዊት ኤርትራ ዛጊድ ብወገን ጾሮና ብኣንፈት ባድመ ከምኡውን ብኦም ሓጀር ምዕራባዊ ገማግም ከተማ ሑመራ ጥንኩራት ወተሃደራዊ ምድላዋት ከም ዝገበረ እዩ ማይ ቪውስ ኦን ኒውስ ገሊጻ ዘላ። ኣብቲ ኣብ መንጎ ትግራይን ኤርትራን ዘሎ ዶባት ሕዚ ተጻባኢ ዝኾነ ምንቅስቓስ ከም ዘየለ እኳ ደኣስ ጽምዶ ዝካየደሎም ከባቢታት ምዃኖም እዩ ዝግለጽ ዘሎ። እቲ ዝግበር ዘሎ ምድላው ሰራዊት ኤርትራ ደኣኸ ንምንታይ እዩ ንዝብሉ ሕቶታት ድማ ሰራዊት ኢትዮጵያ ናብቶም ዶባት ንምእታው ክገብሮም ዝኽእል ምውፋራት ንምግታእ ዝዓለመ ክኸውን ከም ዝኽእል እዩ ተገሚቱ ዘሎ። እዚ ከምዚ ኢሉ እንከሎ ድማ ብወገን ብልጽግና ክልል ዓፋር ዘሎ ዘይምቅድዳው ስዒቦም ኣባላት ሓይልታት ጸጥታ እቲ ክልል ናብ ኤርትራ ይሰግሩ ከም ዘለዉ ተሓቢሩ። ነበር ሓላፊ ቢሮ ጸጥታ እቲ ክልል ሓጂ ኢብራሂም ናብ ኤርትራ ዝሰገሩ ዕጡቓት ተወዲቦም ኣንጻር ብልጽግና ክልል ዓፋር ከም ዝዋግኡ ኣዊጆም። በብእዋኑ ድማ ንዕኦም ስዒቡ ብወገን መስመር ቡሬ ዓሰብ ናብ ኤርትራ ዕጡቓት ይሳገሩ እዮም ዝብሉ ጸብጻባት ብስፍሓት እንዳወጹ ይርከቡ። ሕዚ ድማ ኣስታት 30 ዕጡቓት መንግስቲ ክልል ዓፋር ምስ መኪንኦምን ዕጥቆምን ናብ ኤርትራ ተሳጊሮም ተባሂሉ ኣሎ። እዚ ድማ ተወሳኺ ምዕባለ እቲ ክልል እንትኸውን ንስርዓት ብልጽግና ኣብ መዋጥር ዘእተወ ኮይኑ ኣሎ። ኣብ መንጎ ሰበ ስልጣናት ክልል ዓፋር ኣወል ኣርባ ዝመርሖ መንግስቲ እቲ ክልል ከቢድ ንሕንሕ ስልጣን ከም ዘሎ ዝግለጽ ዘሎ ኮይኖም፣ ነዚ ስዒቡ ድማ ገሊኦም ናብ ኤርትራ ይሃድሙ ከም ዘለዉ እዩ እቲ ጸብጻብ ዘመላኽት። ብዛዕባ እዚ ድማ ብወገን መንግስቲ እቲ ክልል ዝተባሃለ ነገር የለን። ቅድሚ ሰሙናት ዕላዊ ገጽ ፌስቡክ ኮሚሽን ፖሊስ እቲ ክልል ናብ ኤርትራ ብዝሰገሩ ነበር ኣመራርሓ ተጨውዩ ከም ዝነበረ ዝዝከር ኮይኖም፣ ኣንጻር ብልጽግና ቃልሲ ክሕይል ዝብል መልእኽቲ ድማ የሕሊፉ ነይሮም። እዚ ድማ ኣብቲ ክልል ዘሎ ዘይርጉዕ ኩነታት ሰበ ስልጣን እቲ ክልል ዘመላኽት ምዃኑ እዩ ተዓዘብቲ ዝገልጹ ዘለዉ። ኣብ ሓራ መሬት ዘሎ ተጋዳላይ ትግራይ ሓይልታት ሰላምን ኣብ ቀረባ ናብ ምዕራብ ትግራይ ኣቕኒዑ ኣትዩ ሑመራ ክረኻኸብን ከጽርይን ክኣቱ ምዃኑ ተፈሊጡ። እቲ ሓበሬታ ከም ዘመላኽቶ ተመዛባላይ ናብ መረበቱ ምምላስ ብላዕለዎት ሓለፍቲ ፌደራል መንግስትን ጀነራል ታደሰን ሓዊሱ ኣብ ቀረባ እዋን ኣብ ኣዲስ ኣበባ ህጹጽ ኣኼባ ምግባሮም ዝዝከር ኮይኖም፣ 3 መስከረም 2018 ዓመተ ምህረት ሰዓት 5:30 ረፋድ ኣቶ ጌታቸው ረዳ፣ ኣምባሳደር ሬድዋን ሑሴንን ዝርከብዎም ላዕለዎት ሓለፍቲ ኣብ ቤተ መንግስቲ ጸዊዖም ነቲ ምዕራብ ትግራይ ጎቢጡ ዘመሓድር ዘሎ ኮሎኔል ደመቀ ዘውዱ እውን ካብ ምዕራብ ትግራይ ብህጹጽ ስሒቡ ምስ ቀዳማይ ሚኒስተር ኣብይ ኣሕመድ ኣብ ዕጹው ተኣኪቦም ከም ዝነበሩ ፍልፍላት ኣብ ዝለኣኹልና ሓበሬታ የመላኽት። እቲ ቀዳማይ ሚኒስተር ኣብይ ኣሕመድ ዋንነተን ናይ ኤምሬት ዓረብ ዝኾና ዊንግ ሎንግን ሬንቦን ዝዓይነተን ድሮናት ናብ ሰመራ ኣተኣታትዩ ኣብ ናይ መወዳእታ ምዕራፍ ምዕራፍ ምድላው ኲናት ኣብ ዘለወሉ እዋን ኣብ ምዕራብ ትግራይ ዘለዉ ሓይልታት ነቲ ዞባ ብጉብጣ ከመሓድርዎ ካብ ዝፈቕደሎም 5 ዓመት ሓሊፍዎም ኣሎ። ቀዳማይ ሚኒስተር ኣብይ ኣሕመድ ንሓድሽ ሽመኙ ግዝያዊ ምምሕዳር ትግራይ ነበር ጌታቸው ረዳ ነቲ ናይ ምምላስ ሓላፍነት ከም ዝሃቦ ድማ ተፈሊጡ ኣሎ። ኣብቲ ዕማሙ ድማ ልዕሊ 700,000 ዝተመዛበሉ ተጋሩ ናብ መበቆላዊ መንነቶም ምዕራብ ትግራይ ንምምላስ ሕጋውነት እቲ ምምሕዳር ኣብ ጭቡጥ ቁፅፅር እቲ ግዝያዊ ምምሕዳር ንክኸውን ይሰርሕ ከም ዘሎ ይሕበር ኣሎ። ውዕሊ ፕሪቶርያ ቅድሚ ኲናት ዝነበረ ሕገ መንግስታዊ ስርዓት ክምለስን ዞባ ምዕራብ ትግራይ ድማ ናብ መሪሕነት ትግራይ ክምለስ ዝፅውዕ እኳ እንተነበረ ክሳብ ሕጂ ግን ተግባራዊ ኣይኮነን። መንግስቲ ፌዴራል ኣብ ዝሓለፈ እዋን ምፍራስ ነባር መሪሕነት ግዝያዊ ምምሕዳር ስዒቦም ዝተወደበ ምምሕዳር ጀነራል ታደሰ ካብ ምዕራብ ትግራይ ዝተመዛበለ ህዝቢ ንምምላስ ቅድመ ኩነት ከም ዝኸውን መረጋገፂ ሂቡ ምንባሩ ኣይርሳዕን። ይኹን እምበር ከምዚ ዓይነት ስጉምቲ እቶም ሕጂ ዘለዉ ኣመሓደርቲ ናይቲ ከባቢ ነቶም ዘመዛበልዎም ምዃኖም ኣብ ግምት ብምእታው ዘይሕሰብ እኳ እንተኾነ፣ ቀዳማይ ሚኒስተር ኣብይ ኣሕመድ ግን ብኣቶ ጌታቸው ረዳ ኣቢሉ እቲ ምንቅስቓስ ከም ዘጀመሮ እንዳተገለጸ ይርከብ። ህወሓት ነቲ ቀዳማይ ሚኒስተር ኣብይ ኣሕመድ ዝሃቦ ርእይቶ መልሲ ብምሃብ ዘላቒ ሰላም ከምጽእ ዝኽእል መሰረታውያን ኣብ ዝኾኑ ጉዳያት ለውጢ የምጽእ ከም ዘሎ ኣብሪሁ ነይሩ። ህወሓት ኣብ ወቐስኡ መንግስቲ ክሳብ ሕጂ ንሕገ መንግስቲ ብምጥሓስ ንትግራይ ወሪሮም ዘለዉ ሓይልታት ክወፁን ኣብ ልዕሊ ህዝቢ ብኣስገዳድ ዝተነበሩ ምምሕዳራትን ሓደስቲ ሰፈርትን ክወፁ ብዘይምግባሩ ብሚልዮናት ዝቑጸሩ ተፈናቐልቲ ተወለድቲ ትግራይ ናብ መረበቶም ክምለሱ ከም ዘይከኣሉ ኣብሪሁ። ኣብይ ኣሕመድ ግን ኣብቲ ወልቃይት ክብል ዝገለጾ ምዕራብ ትግራይ ተመዛበልቲ ከም ዘይተመለሱን ዕጥቂ ሓይልታት ትግራይ መሊኡ ከም ዘይተፈትሐን ብምእማን መንግስቲ ዝተፈናቐሉ ዜጋታትና ናብ መረበቶም ክምለሱ ኣለዎም ዝብል ጽኑዕ መርገጽ ዘለዎ እዩ ክብል ገሊጹ ነይሩ። ሕጂ ድማ እቶም ኣብ ዓፋርን ካልኦት ብርክት ዝበሉ ከባቢታት ትግራይን ሓይልታቶም ዝውድቡ ዘለዉ ሓይሊ ሰላም ትግራይ ኢሎም ዝጽውዑ ሓይልታት ነበር ኣባላት ሰራዊት ትግራይ ዕላማታቶም ሉዓላዊ ግዝኣት ትግራይ ብሰላም ክምለስ ክቃለሱ ምዃኖም ክገልጹ ጸኒሖም እዮም። እቲ ኣብ ትግራይ ዘሎ ሰራዊት ብኣንጻሩ ንሓደ ጉጅለ ወጊኑ መረኻኸቢ ስልጣን ተባሂሉ ይኽሰስ ኣሎ። ዝኸበርኩም ተኸታተልትና፣ ነዚ ሰዓት ዝበልናዮም ሓበሬታታት ነዚኦም ይመስሉ ነይሮም። ንምክትታልኩም ካብ ልቢ ነመስግን።